ኤርትራዊ፣ ህዝቢ ኤርትራ መበጻጽሒ ማለት እዩ። ያ፣ ታክሲ። እዋ። ከመይ መስልኪ፣ ወለድና ንኣብነት ኣብ ሓደ ዓዲ ክልተ ኣንስቲ ተባኢሰን ናብቲ ሓንቲ ገዛ ትኸይድ፣ ንኣብነት ኣነ ንስኺ ተባኢስና ማለት እዩ። ናብ ናትኪ ገዛ ይመፁ፣ ናብ ናተይ ገዛ ከዓ ይመፁ ማለት እዩ። ናይ ክልቴና ቃል ሰሚዖም ኣብ ማእኸል ኮይኖም ይዓርቁና ማለት እዩ። ወይ ቀሽቲ ወይ ኣደታት ይኣትዎም ማለት እዩ። ብናይ ቲክቶክ ግን ዝያዳይ ታክሲ ይብሉኻ፣ መበጣፅሒት ወይ ቀይሮሞ እቲ ናይ ዓድና ባህሊ፣ ናይ ሕጊ እንዳባ። እንታይ የላ ትክርኢተ ዝያዳይ። እዚ ደኣ እሞ ካብ ሓሲኻ ክተባእስ ሓሲኻ ዓረቕ ከማን ይበሃል። ዓወቲ፣ ኣብ ሃገረሰብ። ጓል ሓማጭለን፣ ጓል ሓማጭለን ይዓኸ ሎሊ። ሃየስ እንታይ ክቐፅል ይመስል ሓቂ እንዲ ኣነ ክነግረኪ ጓል ሃገረሰበይ ካብ ሓሴ ክስታይ ትገብር፣ ሓሴ ሰብ ክዓርቕ በፀኒ ክነግረኪ። ምክንያቱ ኣነ ሰብ ከፋቐር፣ ሰብ ክፋቶ፣ ሰብ ሰላም ክረክብ እየ ትደሊ። ብፍላይ ኣሕዋተይ ኤርትራውያን ማለት እዩ። ተረዲእኪ? ኣብዚ ኻሲ ሓደ ዝበሃል ዘሎ ጓል ሃገረሰበይ ተረዲእክኒ? ኩለን ሓደ እየን፣ ይሕዋት እየን። እዚ ከምዚ ዶ፣ እዚኣ ናብዚ ዶ፣ እዚኣ ከምዚ ዶ ኢልካ ምፍልላይ ዝኣለካ በለካ። ትገርመን ነገር እንታይ ድዩ ጓል ሃገረሰበይ? ያ። ተባኢሱ እቲ ሰብሲ፣ እቲ ሰብ ካልእ መፂስ ነቲ ነገር የቃውሶ። ነቲ ነገርሲ ሓዊ ሃልሃልታ ኣብደሉ ላምባ ምሽ ከምዛ ጌርክ ንእሽተይ ጥብ ተብልያ ሽር ተብልኪያ ባዕ ትብል። ከማ ገይሮምሲ ነቲ ነገርሲ ኣኽንዲ ደዝሕልዎ፣ ኣኽንዲ ደዓርቁ፣ ኣኽንዲ ንኽልቲአን ድገንሕወን፣ ንስኺ እውን ተጋጊኺ፣ ክስኺ እውን ተጋጊኺ፣ ሕደግ ከምዚ ትግበር ኣሕዋትኽን ኢሎም ኣኽንዲ ደዓርቁሲ መሊሶምሲ ነቲ ነገርሲ ላምባ ክስኩስሉ ኣለዎ ክነግረኪ። ጽቡቕ ኣይኮኑን ዝገብሩ ዘለዉ ክነግረኪ። ጽቡቕ ኣይኮኑን ዝገብሩ። ኣነ ሓቂ ተሰሚዕኒ ጓል ሃገረሰብ እየ ርእየዮም ማለት እዩ። እዚ መን ሽሙ፣ እዚ መን ሽሙ? ሓሳብ ኣወድኒ ጓል ሃገረሰበይ። እዚ ወዲ፣ እቲ ወዲ ጀጋኑ ዝብል ዘሎ ክነግረኪ። ጀጋኑ እኮ እንታይ ይገብሩን እዮም? ኣወድኒ ጓል ሃገረሰበይ። ሓንሳብ ስቕ በሊ ጓል ሃገረሰበይ፣ ስቕ በሊ ዝያዳ። ሓንሳብ ዓባይ ሓፍተይ፣ ሓንሳብ ዓባይ ሓፍተይ። ዓባይ ሓፍተይ እንዲኺ፣ ሓንሳብ ዓባይ ሓፍተይ ዝያዳ ለሃገረሰበይ። እዚ ወዲ ጀጋኑ ዝበሃል ዘሎ ክነግረኪ፣ ጀጋኑ እኮ ናትና ከምዚ ናትካ ይገብሩን እዮም። መጀመርታ ክነግረካ። ቀፅል፣ ጀምር፣ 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 ሕጂ። እወ። ጀጋኑ ኣቦታትና፣ ወዲ ጀጋኑ እንዲ ገይርዎ ዘሎ እቲ ሽሙ፣ ጀጋኑ ኣቦታትና ከምዚ ናትካ ይገብሩን እዮም፣ ተረዲእካ? እቲኦም ኩርዓት እቲኦም ብባህሎም ዘኽብሩ ኣቦታትና ክነግረካ፣ ሓስዮም እዮም፣ ድሕር ተባኢሶም ብግራት ኣቦታትና ወይ እንድሕር ተባኢሶም ብዝኾነ ነገር ሓስዮም እዮም ዝዓርቅዎም ነይሮም ክነግረካ። ሓስዮም ሓደ ዓዲ እንዲኹም ንዑ ሰብ ከይስክሓልና እንታይ ኣታ ኮንኩም ደኣ ኢሎም ዓርቅዎም ክነግረካ። ንስኻ ግን መሊስካ ነገር ተቃውስ ኣለኻ። ከምዚ ናታ ንጓልኪ፣ ከምዚ ናታ ንወድኺ፣ ከምዚ ተባሂሉ ንጓልኪ፣ ከምዚ ተባሂሉ ንወድኻ ኢልካ መሊስካ ነገር ተቃውስ ኣለኻ ከምዚ ጌርካ። ኩለን ክነግረካ ዓወት ጽቡቕ ተዛሪባ ይብል እየ ዘለኹ ኣነ፣ ተረዲእኪ? እቲኣ ሰላም እውን ጽቡቕ ተዛሪባ ይብል እየ ዘለኹ። ዕምበባ እውን ጽቡቕ ተዛሪባ ይብል። ኩለን ክነግረኪ ኣብ ኣፍን ደሃብን ተዛሪበን እየን። ተዛረብኦ ምጽብጻብ ገዲፍካ ግን ግደፋ የሕዋት ኢኽን ተዓረቓ። ከምዚ ይግበር ድን ሕደጉ ከምዚ ደኣ ኢልካ ዓገብ ኢልካ ተዓርቕ እምበር ከምዚ ግበር ኣሎ፣ ከምዚ ጌራ ክሰስያ ኣንጠልጥልያ ንመን ክትከሳ? ንሓፍታ? ሓቂ ሓይሽ ክነግረኪ ንዓወት ጽቡቕ ኣይገብርዋን እዮም ዘለዉ። ኣነ ተሰሚዕኒ። ንዓወት ክነግረኪ፣ ዓወት ዕንጨይቲ ድያ ወሊዳ? ጋሃ ሃገረሰበይ ዕንጨይቲ ድያ ወሊዳ? ውላድ እኮ እያ ወሊዳ ክነግረኪ። ማንም ሰብ ክነግረኩም፣ ኢሕ ፍንጭሕ ኢላ ካብ ከርሳ ካብ ማህፀና ዘውፀት ኣደ ውላዳ ክፅረፈላ በፍፁም ኣይትደልን እያ። በፍፁም። ብኡ ከትእትወካ ደላ ሕጂ? ዓወት ከኣኒ ውላድ ሰብ እያ ወሊዳ ክነግረኩም። ካብ ሓደ ትውለዶ፣ ካብ ሓደ ትውለዶ፣ ካብ ሓደ ትውለዶ ሰባት እዮም፣ ውላድ እዮም ክነግረኩም። ውላድ እያ ወሊዳ። ብደቁ ዝመፀ ሰብ ከዓ ማንም ኣይፈቱን እዩ። ንዕምበባ ሓፍተይ እውን ተዛረበቶ፣ ዓወታ እውን ፅቡቅ ኣይተዛረበትን። ፅቡቅ ተዛሪባ ኣይበልኩን። ፅቡቅ ኣይተዛረበትን ንሳ እውን። ንዓኹም ክትብላ እውን ኣይግባእን እዩ። ኩሉ ግዜ ኣምላኽ ዝሃበካ ኢኻ ትቕበል እምበር ዘይሃበካ ኣይትቕበልን ኢኻ። ኣምላኽ ዝሃበካ፣ እግዚኣብሔር ኣምላኽ ዝሃበካ ግን ናተይ ኢልካ መርሓባ ኢልካ ትቕበሎ ትዕብዮ ኢኻ ማለት እዩ። ተረዲእኩም? ስለዚ፣ ዓወታ ፅቡቅ ተዛሪባ ይብል ዘለኹ፣ እቲኣ ፅቡቅ ጌራ ይብል ዘለኹ፣ እታ ፅቡቅ ጌራ ይብል ዘለኹ ኣሕዋት ኣብዚኣ ግን ተዛሪበን ኮይኑ እቲ ጉዳይ ግን ግደፊ፣ ከምዚ ትግበራ፣ ከምዚ ትኹና፣ ተዓረቃ፣ ኣሕዋት ኢኽን፣ ከምዚ ደኣ በሃል እምበር መሊስካ ንርእሲ ላምባ፣ ላምባ ኣይክስከስን እዩ። ተረዲእኩም ኣሕዋት? ነቲ ሓንቲ ፀግዒ፣ እቲ ሓንቲ ነቲ ሓንቲ ፀግዒ፣ እቲ ሓንቲ ነቲ ሓንቲ ፀግዒ። ከምዚ ትበሃል ነገር ኣይሰርሕን እዩ። ኣብ ከምኡ እንድሕር መፂኹም ደኣ መመሊሱ ነገር ክገፍሕ እዩ። ወይለከ ጉድ ተረኺቡ ኣሎ። እቲ ኣፉ ዝሃበ ኩሉ ሰብ። ተዛረቢ ጓል ሃገረሰበይ። ያ፣ ኦኬ። ኦኬ፣ እቲ ነገር ትፈልጢ ኢኺ ማለት ዝቐኒ ምሽ ዶ? ሰምዐ ቀኒ እንደ ማለት ኣብ ቁርፅራስ ትሰምዖ እንዲኻ ክነግረኪ። ቁርፅራስ እኮ ትሰምዖ ኢኻ። ያ፣ ሕጂ እንታይ ዶ መሲልኪ? ኣነ ዝኣምነሉ ማለት እዩ። ያ፣ መብዛሕትኦም ኣብዚ ሱቕ በል፣ መብዛሕትኦም ንፍዕቲ፣ ንፍዕቲ ይብሉ ከለዉ፣ መብዛሕትኦም ማለት፣ መብዛሕትኦም በቃ ይድግፉ ጸኒሖም ማለት እዩ። ኩሉ ድሓን፣ ድሓን፣ ኦኬ፣ ጽቡቕ ማለት እዩ። ሓቂ ድዩ እሞ ዝገል ሃገረሰበይ? ሓቂ እኮ እዩ ክነግረኪ። ዕምበባ ንዓይ ሓፍተይ እያ፣ ተረዲኽኒ? ኤርትራዊት ብምዃና ማለት እዩ። ተረዲኪ? ጓል ሃገረሰበይ ሓፍተይ ብምዃና። ዓወት እውን ንዓይ ሓፍተይ እያ፣ ተረዲኽኒ? ኩለን ንዓይ ኣሕዋተይ እየን። ኣነ ንኽልቲአን ካብ ክነግረኪ ሓስየ ንዐን ዘባእሰን ሓስየ ክዓርቀን ይሕሸኒ። ተረዲክለ ዶ? ተዓረቅካ ዓይነት ነገርካ ተዝሕሎ እምበር መሊስካስ ከምዚ ግበሪ ከትገድፍያ፣ ከትገድፍያ ዕምበባ ከምዚ ግበርያ፣ ከትገድፍያ፣ ዓወታ ከትገድፍያ ከምዚ ግበሪ። እንታይ ማለት እዩ እዚ? ማንም ሰብ ውላዳ ክጥረፍ ኣይትደልን እያ። ብፍላይ ዝወለደት እያ ትፈልጦ። ጓል ሃገረሰብ ይስፈሊጥኪ ኢኺ፣ ኣደ ኢኺ። ተረዲኪ? ዝወለደት እያ ትፈልጦ። ማንም ሰብ ሓንቲ ኣደ ውላዳ ክጥረፈላ ኣይትደልን እያ። ዝኾነት ኣደ ውላዳ ክጥረፈላ ኣይትደልን እያ። መን ኣሎ ውላዳ ክጥረፈላ ትደሊ? ዘይከውን ነገር። ጸንሒ ዝያዳይ። ኦኬ፣ ዝያዳይ። ኣነ ንስኽስ ከማን ብማዕዶ ተዓዚብክዮ። ክንዲ ዘኾለስኩ ኢደይ ተነኾስኩ ትብል ነራ መሓዛይ ኣብ ኤርትራ ኣብ ዓድና ማለት እዩ። ሕጂ እቲ ዘሕዝነኪ ከዓ ማለት እዩ ናብቲ ጉዳይ ከይኣትኹ ከለኹ እቶም ቲክቶከራት ነንባዕሎም ጽልኢ ስለ ጽልኢ ኣለዎም። ንኣብነት ወዲ ጀጋኑ ምስ ዳህላክ ባእሲ፣ ዳህላክ ምስ ንጉስ ኪንግ ዝበሃል ባእሲ። ሕጂ ናብቲ ገዛ ንኽትከይድ ኣይፍቀደካን እዩ። ንኣብነት ነቲ ነገርስ ሓዊ ይውልዖ ምሽልኪ ኣነ ኣምቡላንስ ኮይነ ከጥፎ ኢለ ከይደ ማለት እዩ። ኣይተንብቢ፣ ኖ፣ ኖ፣ ኣይተንብቢ፣ ከይተንብቢ ሉሊ። ሕራይ ዝያዳ፣ ሕራይ። ዋ፣ ኣነ ከምኡ ኢለ ዘለኹ፣ ኣነ በዚ ኮመንት ዶ ዘይምበላ። እሺ፣ ኮመንት እሺ፣ ዳ ምኾነ ኣይርእየን እየን፣ ሕራይ፣ ዓባይ ሓፍተይ። ተዛረቢ። ኦኬ፣ ከመይ መስልክ ዝያዳይ? ኣብ ናይ ወዲ ጀጋኑ፣ ናይ ዕምባን ናይ ሰላምን ሒዝዎ ጉዳይ። ወዲ ጀጋኑ ክፉት ምስ ኣበለ ዳህላክ ከዓ ትኸፍት። ናይ ዳህላክ ከዓ ኩለን በዓል ፍሪዳ፣ በዓል ዓወት ገብ ናተን ጉዳይ ከዓ ዳህላክ ሒዛቶ ማለት እዩ። ኣነ ብሓደ ስለ ዝቐነኹ መን ተፃሪፋ መን ኢላስ ወላ ሓንቲ ኣይረኣኽዎን። ናብ ወዲ ጀጋኑ ግን 2000 ሰብ ነሮምስ ዕምበባ ከዓ ኣብኡ ብብዝሒ ንዕምበባ ሸር ትበሃል። ዕምበባ ደኣ እሞ ሓገዝ ክትሕግዝ ከላ፣ ክትነብዕ ከላ፣ ኣደ ውፅዓት ከላ፣ ሓደ ሰብ ዘይኣቱ ነበረስ እንታይ ደኣ ተረኸቡ ኢለ ይኣቱ ማለት እዩ። እንታይ ደኣ ኣጋጢሙ ይብሎም። ኣይፈለጥክን ድኺ ይብላ፣ ኣይብሉኒ። ዋይ ኣይፈለጥኩን ኣብ ሓገዝ ኣቐኒ። እሞ ዓወት ንዕምበባ ፀሪፋታ ኣላ ይብሉ ማለት እዩ። ኣይፈለጥክን ኣይፈለጥ፣ በል ከነስምዐኪ ኢሉ የስምዐኒ ወዲ ጀጋኑ ማለት እዩ። ሕጂ እቲ ጸርፊ መቸም ኩሉ ሰብ ሰሚዕዎ። ኦቲዝም ደቃ፣ ረሳሓት ዶ፣ ገለ ዶ፣ ብዙሕ ነገር እዩ። ኦኬ። ረኢ፣ ዝያዳ ረኢ። ኣነ እኮ እቲ ዝያዳ ጓል ሃገረሰበይ፣ ነይ፣ ኣብዚኣ ክነግረኪ እየ ደልየ ዝያዳይ። እቲ ከምዚ እቲ ጸርፍታት ዝያዳይ ኣነ ኣይሰማዕክዎን። ከምዚ ኢላታ፣ ከምዚ እቲ ጸርፊ ተባሃለ ነገር ናይ ብሓቂ እየ ንጉሆ እያ ዘላ ብኣና ኣይሰማዕክዎን ጓል ሃገረሰበይ። ኣነ እንታይ ሰሚዐ መሲልኪ? ነንሕድሕደን ክናቆታ። ውላደይ ከምዚ ኢልክዮ፣ ከምዚ ኢልክዮ ኢለን ክጸራረፋ ጥራይ እየ ሰሚዐ ዝያዳይ። እንታይ ከም ተባሃለ ኣይፈለጥኩን፣ ግን ማንም ኣደ ውላዳ ክጽረፈላ ትደሊ ሰብ የላ። ተረዲክ? እቲ ኣደ፣ እቲ ኣደ፣ ክልቲኤን ኣደ እየን። ክልቲኤን ኣደ እየን፣ ክልቲኤን ከዓ ተጸራርፈን ክኾና ከላ እየን። ግን ተዓረቓ ግደፍኦ በሃል እምበር መሊስካሲ ነገር ኣይእጎድን እየ ዝብል ዘለኹ ዝያዳይ። ናይ ዳህላክ ኣነ ዝፈልጦ ጉዳይ የብለይን፣ ኣይፈልጣን እየን፣ ዝፈልጦ ጉዳይ የብለይን። ኣይዛረብን እየ ዝያዳይ ኣብ ከምዚ፣ ኣብ ክልቲኤን ኢና ንዛረብ ዘለና። ተዛረቢ ጓል ሃገረሰበይ። ተዛረቢ ዝያዳ። ዋ፣ ተለጥፊኻዮ። ኖ፣ ኖ፣ ስለዚ ኣይሰማዕኽዮን ድኺ ዝያዳይ። ናብ ወዲ ብድሓን ክሕፅረልካ፣ ሕፅር ሕፅር ኣቢለ፣ ኦኬ? ናብ ወዲ ጀጋኑ ከይደ ንዓወት፣ ንዕምበባ ዝፀረፈታ ናይ ዓወት ምሽ ኣስሚዕኒ። ሕጂ ግድን ናብ ዳህላክ ከዓ ክኸይድ ኣለኒ። ግድን ማለት እዩ። ኦ ማይ ጋድ። ኮመንት ተንብቢ። እሺ፣ እሺ፣ ሓራይ ዝያዳ። ኣይርእየንን። 489 ሰባት ኣለዉ እዚ። እሺ፣ ዝያዳ። ወላ ማይረኢ። ሓራይ፣ ንዓኺ ርእየኪ ኣለኹ። ሓቂ ከይኸው ይርእየኒ፣ ከዛርቡና እዮም፣ ሓቂ ክንዑ ተርእየ። ማይ ጋድ። ኦኬ። ኣብ ናይ ወዲ ጀጋኑ ከይደ ዕምበባ ተፀሪፋ ብመን? ብዓወት ማለት እዩ። ሕጂ ዓወት ካበይ ነራ? እታ በዓልቲ ጉዳይ ዕምበባን ዓወትን እየን ዘገድሳኒ ንዓይ፣ ካልእ ኣየገድሰንን እዩ። ወዲ ጀጋኑ ዶ ዳህላክ ጉዳይ ኣይኮነን። እተን ተባኢሰን ዘለዋ ዓወትን ዕምበባን ምሽ ዶ? ናይ ዕምበባ ጉዳይ ሰሚዐዮ ኣብ ናይ ወዲ ጀጋኑ። ናብ ዳህላክ ግድን ክኸዳ ኣለኒ። እንታይ ክገብር? ዕምበባ ፀሪፋታ ዶ ኣይፀረፈታን ንዓወት ክፈልጥ ኢለ ከይደ ማለት እዩ። ትሰምዕኒ ኣለኺ? ሰማዕክ ኣለኹ፣ ምሳኺ እንድየ ዘለኹ። እዚኣ ናብ ኮመንት ክተንብብ። ኣይትርኣይ፣ ኣይትርኣይ። ሰማዕክ ኣለኹ። ናባይ ጠምቲ፣ ወገት ሓቂ። ኣቲ ኣነ መራሒት ክኸለኸስ፣ ኣነ ንዓይ ትግደሰለይ እያ ኮመንት። ዘለኹ፣ ናባኹም እኮ እየ ዘለኹ፣ ንዓኹም እየ ዘለኹ። ኣይተንብቢ። ክትውድኢ ኢለ እኮ እየ ዝብለኪ ዘለኹ። ኦኬ። ኣብ ዳህላክ ከይደ፣ ጉዳይ ናይ ዳህላክ ዓወት ሒዛቶ ነራ። ሕጂ መጀመርታ ወዲ ጀጋኑ በዓል ኤማ ናብ ዳህላክ ንምንታይ ትኸዲ? ወሊዶም ዶም ንዓይ? መልሲ። ኣብ ደስ ዝበለኪ ኺዲ፣ ምልከቶም ድዩ? ንዓይ ወሊዶም ዶ? ኣይወለዱኹም። ያ፣ ንፍዕቲ። ጉዳይ ናይ ዕምበባ ወዲ ጀጋኑ ሒዝዎ፣ ጉዳይ ናይ ዓወት ከኣ ኣብ ዳህላክ። ኦኬ? ናብ ዳህላክ ከይደ፣ ኣብ ዳህላክ 2000 ሰብ፣ ኣብ ናይ ወዲ ጀጋኑ 2000 ሰብ። ናብ ዳህላክ እትው ኢለ፣ ስምዑ ኣሕዋት፣ ሰላም፣ ሰላም፣ ሰላም። ኣብ ናይ ዳህላክ 2000፣ ኣብ ናይ ወዲ ጀጋኑ 2000፣ 4000 ሰባት ኣለኹ። እዞም 4000 ሰባት ኣነ ብሓገዝ ዓመት ሙሉእ ይሕግዝ ኣለኹ። 50 ሰባት፣ 40 ሰባት ከም ትእከቡ። 4000 ግን ወረ ክተዋቅዑ ብዘየለኹም ማለት እዩ። ደሓር ናብ ሓሳበይ ኣትየ፣ ኣብ ናይ ዳህላክ ሓፍትና ማለት እዩ። ኩሉ ሕጂ እቲ ሰብ ናይ ሰላም ጥራይ ትስምዕ ነራ፣ ናይ ሰላም፣ ናይ ሰላም ማለት እዩ። ኣብ ዩቱብ ኣለኪ፣ ኣነ ተዛረብኩ ኣብ ዩቱብ ተፅዒኖም ኣለዉ፣ ደሓን እቶም ማለት እዩ። ናይ ዓወት ከዓ ኣስምዕና ኢልዋ። ኣነ ከዓ ከይደ ናይ ዓወት ኣስምዕና፣ ናይ ሰላም ጥራይ ተስምዕና፣ ናይ ዓወት ድማ ኣስምዕና ይብላ ማለት እዩ። ካብ ዓወት፣ ጓል ሃገረሰብ እንታይ ከደሊ ክትብላ ማለት ዓወት ሓፍተይ፣ ንስኺ እንዳፀረፍክያ ንዕምበባ ሰሚዐየ። ዕምበባ ንዓኺ ፀሪፋትኪ ዶ ኢለያ። ዕምበባ ኣይፀረፈትን ኢላትኒ። ረየ ሕጂ ወዲ በዓል ኤማ ንዓይ ዳውን ክገብሩኒ ኣይግባእን ነሩ። ንዓይ ተድልየኒ ነጥቢ ረኺበያ ኣለኹ። እንታይ እያ? ንዕምበባ ኣይፀረፈትን። እዚኣ ተድልየኒ ንዓይ። ብዛዕባ ንምንታይ ከይድካ ኣይኣምነሉን ኣነ። ወለድና ናይ ክልተ ቃል ከይሰማዕኻ ኣይትፍረድ እዩ። ኣይትፍረድ። ሓቂ። ኣይሆ፣ እዚ ኣይቆልሕዎን። ኣነ ንስኺ ንዛረበ ዘለና ወላዲት እመንን ኣይቆልሕዎ። እዚ ናይ ነቲ ናይ ነገር ሰበብ እንዲዮም ዝቐድሕዎ፣ ነቲ ናይ ነገር ናይ ሰበብ ንዑ እዮም ዝቐድሕዎ። ናይ ቁም ነገር ነዚ ኣይቆልሕን ማለት እዩ። ካብኡ ደሓር፣ እዛ ሰላም ግን ፀሪፋትኒ ኢላትኒ። ሰላም ፀሪፋትኒ ትብለኒ ማለት፣ ሰላም ማለት ሰላም ንዓወት ማለት እዩ። ኦኬ? ክልተ ሓራምዝ ክበኣሱ ሳዕሪ ወሰ ኣብ ምንጥዋ ሓፍቲ ዕምበባ ፀሪፋትክስ ብደቃን ገላን ኦቲዝም ክትብልያ ኢለያ ማለት እዩ። ረየ ሕጂ ተሃሳይት ናብቲ ኬድኪ ታክሲ ዘይኮነስ እንታይ ኣፍሪኺ ተሓቲትክኒ ኣነ ኣብዛ ሰዓት እዚኣ ዕምበባ ናፃ። እዛ መልእኽቲ እዚኣ ግን እንታይ እያ ደሓር ዕምበባ ንዓ ክትከሰኪ ሙሉእ መሰል ኣለዋ ኢለያ ማለት እዩ። ኣሕዋት ስምዑ። ዕምበባ ክትከሳ ንዕምበባ ንዓወት ክትከሳ ሙሉእ መሰል ኣለዋ ማለት እዩ። እዛ ዓወት ድማ ንሰላም ክትከሳ ሙሉእ መሰል ኣለዋ። ሰላም ገበነኛ፣ ዓወት ገበነኛ። ተሃሳይ።